ጽምዶ ብግብሪ እዩ ክልተ ኣሕዋት ህዝብታት ሎማዓንቲ ተራኺቦም እዩ ዝብለና ዘሎ ማለት እዩ። ኤርትራን ትግራይን ነንበይኖም እዩ ዝብል ህዝቢ ዝብል ተልዩ ዓሻ እዩ። ብመውስቦ ዝተዋሰበ። ኣነ ብወገነይ ብጣዕሚ እዩ ደስ ኢሉኒ ከምዚ ዓይነት ኮይኑ ክሪኦ። ጽምዶ ማለት ብኻልእ ቋንቋ ትግራይ ተንበርከኺ ማለት እዩ። ጀኖሳይድ ከይትሓቲ። ሕጂ ግን እታ ቁልፊ ዝኾነት ቀዳምነት ክትስራዕ ዝግባኣ ግን ኣላ። ንሳ ከዓ ስርዓት ህግደፍ ሱር በተኻዊ ለውጢ ምርግጋፅ። ክእል ኣለዎ ኣብ ትብል ኢና ንሰማማዕ ኢና ኣብዛ ጉዳይ እዚኣ። እንድሕሪ ሚልዮን ዝመውት ኮይኑ፣ እቲ ዝተረፈ ብሰላም ክነብር ዝኽእል እንተ ደኣ ኮይኑ፣ ዝስክሕ እንተኾይኑ፣ ሰክሕ ክንደይ መይቱ ዘሎ ብህዝቢ። ዋላ 1 ሚልዮን ይሙት፣ ዋላ 2 ሚልዮን ይጥፋእ፣ ጸገም የብሉ። እንድሕር ደኣ እቲ ብድሕሪኡ ዝነብር ሰላም እንተኾይኑ፣ ከመይ ኢሉ ሰላም ይኸውን? የኢትዮጵያ መንግስት ከኤርትራ ጋር ጦርነት ሊገባ እየተዘጋጀ ነው። ይምልከተኩም እዩ፣ እተው ዲኻ ትብለና ዘለኻ ሕጂ? ኣብዚ ናይ ሙስሊም ሕቶ ክለዓል ተሎ ግን በቃ ብሕማቕ ነገር በዚ ይለዓል። ንሕና ልባ ተጋሩ ተቓለስቲ ምዃንናስ ኣይትዘንግዑ። እዎ፣ እዞም ኣቦና ዝበልዎ ትኽክለኛ ዘረባ እዩ። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እግዚአብሔር ይመስገን። እንሆን ሎሚ እውን ከምቲ ልሙድ ብሓድሽ ቪድዮ ኣቢልና ኢና ተራኺብና ዘለና ማለት እዩ። ክሳብ መወዳእታ መደብ ምሳይ ጸኒሕኩም፣ ኣብ መወዳእታ ድማ ሸረ ፈለው እናበልኩም ናብ ካልኦት ነዚ ፕሮግራመይ ስለ ተባጽሑ ብጣዕሚ ደስ ዝብለኒ። ሓደሽቲ ተኾይንኩም ሳብስክራይብ፣ ላይክ፣ ኮሜንት ግበሩ ኢኹም። ናብ ናይ ሎማዓንቲ ሃነጽቲ ዝኾኑ ርእይቶታት ክንሰግር ኢና። እሺ። KLM 9872 ሰላም፣ ላይክ፣ ላይክ፣ ላይክ ገይሩለይ ኣሎ ማለት እዩ። KLM ሓወይ ማች ላቭ፣ ብጣዕሚ የኽብረለይ፣ የቐንየለይ፣ ብጣዕሚ፣ ብጣዕሚ እየ ዝፈትወካ ማለት እዩ። የቐንየለይ ወይ ከዓ ዝፈትወኪ፣ ክብረት ይሃበለይ። ኩሉ ግዜ ሃናጺ ዝኾነ ርእይቶ እዩ። መርሃዊ ግርማይ፣ ሽደን ከኢትዮጵያን ኢቲ ዲኻ ኣይኮንካን? ኢትዮጵያን ኢትዮጵያዊ ዲኻስ ኣይኮንካን? ሽደን ከኢትዮጵያን ዲኻስ ኣይኮንካን ኢሉኒ ማለት እዩ። እንታይ እያ እታ ሕቶ እዚኣ? መጻብቦ ገለ እቲኻና ማለት ድዩ? ኣይተረደአኒ ሓቂ። ክቡራትን ፍትዋትን ኣሕዋት፣ ሕጂ ኣነ እንታይ ይመስል? ክትርእየኒ ከለኻስ እንታይ ይመስል? ኢትዮጵያዊ ኣይኮንኩን ድየ? እወ፣ ኣነ ትግራዋይ እየ። ቅድሚ ሕጂ እውን ነጊረኩም እኮ እየ ማለት፣ ዘይፈልጠኒ ሰብስ ኣሎ ኢለ ኣይግምትን። ትግራዋይ እየ፣ ኢትዮጵያዊ እየ ክሳብ እቲ ሕጂ ዘሎ ኩነታት ማለት እዩ። ድሕሪኡ ዘሎ ኩነታት እንድሕር ደኣ ትግራይን ኢትዮጵያን ተነጻጺለን ኮይነን ከኣ ሽዑ ምናልባት ሽዑ ትግራዋይ እየ ጥራሕ ክብል ይኸውን ማለት እዩ። ክሳብ እቲ ሕጂ ዘሎ ግን በቲ ሕጂ ዘሎ ኩነታት ተኾይኑ እወ ኢትዮጵያዊ እየ። ዲኻ ኣይኮንካን ኢልኩም ስለ ዝሓተትኩምኒ ኢኹም በዓል መርሃዊ ማለት እዩ። የስ እየ ማለት እዩ። ቀጺሉ ዘሎ ርእይቶ ክወስደኩም እየ መሊሰ እንደገና። ማሪዮ FW9VY FW። ኣንታ ሚድያ ዲኻ ሒዝካ ዘይብልዎ ኣይትተርጉም፣ ስቕ ኢልካ ኣመሓላልፍ። ንብዓት ሓርገጽ ኣይበሃልን፣ ሰብ እዩ ይሓዝን፣ መልሓስካ ዝዛረቦ ልብኻ ዘመንጭዎ እዩ ይብለኒ ኣሎ ማለት እዩ። መልሓስካ ዝዛረቦስ ልብኻ ዘመንጭዎ እዩ። ስለዚ ንስኻስ ትሓስቦ እዩ ከምኡ ኮይኑ ትብል። እሞ ይሓዝን እንተ ነይሩሲ፣ ኣንቲ ማርዮ ሓፍተይ፣ ኣወል ይሓዝን እንድሕር ደኣ ነይሩ ኮይኑ ብዛዕባ እዚ ህዝቢ እዚስ ይሓዝን እንድሕር ኮይኑስ እንታይ የጻርፎ? ተተጻረፍካ ፕሮግራም ክመሓላለፍ ኣይኽእልን ነይሩ፣ ክመሓላለፍ ይኽእል እዩ። እንታይ የጻርፎ ነይሩ ቅድሚ ሕጂ ማለት? ይጻረፍ ነይሩ ምሽ? እንታይ የጻርፎ? እንታይ የዛርቦ? እንታይ ሕማቕ የዛርቦ? ከምቲ ኩሉ ሰብ እንትዛረብ እንተሎ፣ ጸባይ ገይሩ፣ ኣንደበት ገይሩ፣ ንኻልኦት ሰባት እውን እንዳሓሰበ ዝዛረብ፣ ከምኡ እንታ ኮይኑ ዘይዛረብ? ኣፍካ እኮ እዩ ንኹሉ። ከም ድሌትካ እንዳተዛረብካ ጸኒሕካ ሕጂ ትበኪ ተለኻሲ እንታይ እዩ ዝበሃል? ወይለከይ። ከም ዓራቕያ መሲሎም ምስ ረቕራቕ ዝበሃል ድሌቱ እንዳገበረ ጸኒሑ እኮ እዩ። ድሌቱ እንዳተዛረበ ጸኒሑ። ኣለዉ እኮ እዮም ካልኦት። ንምንታይ ከምኡ ኢለ ዘይዛረብ ኣነ? ንምንታይ ዶ ከምኡ ኢለ፣ ኢንክሉዲንግ ነቶም ካልኦት ዘለዉ ኣብ ውሽጢ ዓዲ ዝርከቡ ኣርቲስታት፣ ካልኦት ስነ ጥበባውያን ገለ ከምኡ ኢለ ኣይዛረብን። ዋላ ቅዋም ይሃልዎም፣ ደገፍቲ ህግደፍ ኢና ይበሉ፣ ደገ ጸላእቲ ኢና ይበሉ፣ ገለ ይበሉ። ንሱ ግን ብፍሉይ ይሰርሓሉ ነይሩ። ይፍክር፣ ተዓጢቐ መጻኹኹም ዶ ገለ ገለ ይብል ነይሩ ማለት እዩ። ስለዚ ኣነ ንዑ እየ ዝዛረቦ ዘለኹ። እምበር እዚ እኮ ካሊእ ምንም ከም ሰብ ስምዒት የብሉን፣ እማ ኣይጠፍአንን። ሰብ ንሰቡ ደኣ እንደኦም ዕንቱር ሰብኣይ ወይለክ። ናይ ሰብ ስራሕ ይስራሕ እዩ ዘለኹ ከም ሰብ ክኸውን እንተኾይኑ። ቴድሮስ ቴጌስ፣ ሽደን፣ እዛ ኣሕዋትና ትብል ዘረባ ብኤርትራውያን ዘይትፍቶ ዘረባ እያ እሞ ብጎረቤት ኢና ክትትካእ ኣለዋ ኢልኒ። ጎረቤት ኢና፣ እሺ ሕራይ። ጎረቤት ኢና ኢልካ ኣሕዋት ኢና እኮ እቲ ሓቂ። ቴድሮስ፣ ደስ ወይስ ክትከድዓ ደሊኻ ኢኻ ነዚኣ እውን ማለት እዩ። በቃ ደሓናይ። ቀጸልና ናብታ ቀጺላ ዘላ ርእይቶ ሓንቲ ቢታሙን ተስፋይ ዝሃበኒ ርእይቶ ኣላ። ተወዲኤ ከም ርእይቶ ኣንቢበ ክውድእ እየ። ሽደን ሓውና ነቶም ካልኦት ህዝቢ ኣየሸግርን ስቓይን ዘለዉ እውን ሰላም ቅሳነት ይፍጠረሎም። ኣደዳ ሽግርን ስቓይን ዘለዉ እውን ሰላም ቅሳነት ይፍጠረሎም። ፈጣሪ ሕዚ እውን ብሓይሊ ፈጣሪ ክኸውን እዩ። ከምኡ እውን ንሕና መናእሰይ ዓብዪ ኣስተዋፅኦ ንገብሮ ስራሕ ስለ ዝፅበየና ዘይሙማት። ላይክ ላይክ፣ በርትዕ ቀጽሎ ኢሉኒ ኣሎ ማለት እዩ። መን? ቢታሙን ተስፋይ። ዋው፣ ንኹልኹም ኩላምልኹም ማለት እዩ። ብጣዕሚ ብጣዕሚ ገይረ እየ ዝፈትወኩም። የቐንየለይ፣ ክብረት ይሃበለይ እየ ዝብለኩም ማለት እዩ። ማች ላቭ፣ ማች ሪስፔክት። በቃ ልቢ ብልቢ ገይረልኩም ኣለኹ ማለት እዩ። ናብ ናይ ሎማዓንቲ ቪድዮ ከዓ ንሰግር ኢና። ዳይ። Welcome to Shidden Reacts One. እሞ ናይ ሎማዓንቲ ቪድዮ ንሪኣሲ ካብዚኣ ኢና ክንጅምር፣ ካብዛ ጉዳይ ማለት እዩ። ጉዳይ ጽምዶ ሸውዓተ በጺሓ እንዲ ሓቀይ ዶ? ስለዚ ኣብዚ ብዙሓት ከባብታት ሲ ኣብ ዶብ ከባቢስ ተራኺቦም ኣለዉ ብዙሓት ሰባት ማለት እዩ። ብዙሓት ፍቕሮም ይገልጹ ኣለዉ፣ ታሕጓሶም ይገልጹ ኣለዉ። ናይ ሰላም ከምኡ ማለት እዩ፣ ምንዮታትን ሰናይ ባህግታትን ኩሎም ማለት እዩ በቶም መናእሰይ ኣቢሎም ይግለጹ ኣለዉ፣ እቶም መናእሰይ ይገልጹ ኣለዉ። እሞ እስኪ ሙሉእ ሰላም ይግበረልና ከም ህዝብታት። ንስማዓዮ ግን። ጽምዶ ብግብሪ እዩ ክልተ ኣሕዋት ህዝብታት ሎማዓንቲ ተራኺቦም እዩ ዝብለና ዘሎ ማለት እዩ። እቲ ዜና እውን ደሃይ ጽምዶ ካብ ሩባ መረብ ኢላ ማለት እዩ። እታ ዘረባ ኣላታ እንድያ፣ ጽምዶ ሸውዓተ እንድያ ውዕሎ መረብ ዝነበረ ጠቕላላ ማለት እዩ። ኣወል ስዒድ ምስ ህዝቡ በዚ ኸዓ ማለት እዩ ኣብ ቀረባ ግዜ እዩ ዝብል ዘሎ። ምስ ህዝቡ ኸዓ በዚ ብርሃነ ገረገርግስ ኸዓ ተራኺብና እዩ ዝበለ። ድሕሪ እዚ ኩሉ ንህዝብታት ዘንብዐን ዝበታተነን ከቢድ ውረድ ደይብ ዝተራእዮ ሓደገኛ መድረኽ፣ ዞባና ናብ ቀዋምን ዘይምለስን መስርዕ ጉዕዞ ሰላም ይሰጋገር ኣሎ። ንህዝብታት ሰላም፣ ርግኣት፣ ብልጽግና፣ ቅሳነት ዝህብ ድማ ይግበሮ። እዚ ናይ ሎሚ ኣብ መረብ ዝተገብረ ንኹሉ ኣብነት እዩ። ኩሉ ግዜ ኣብ ኲናትን ጽልእን ክንነብር የብልናን። ጽምዶ ሰላም ረእይዎ እንዳሃሎ እታ ዘረባ ሓይ ጥዒቲ ከይትኸውን ማለት ንተለኣኽቲ ቆልዓ በሻሻ ጸራሪግዎም እዩ። ትኺድ ከም ኣይላ እያ ትብል ማለት እዩ። ስለዚ በቲኣ እያ እታ ጽምዶ፣ በቲኣ ኸዓ እታ ንእግረ መንገዳ ማለት እዩ። እንታይ ትበሃል ኣላ? ንእግረ መንገዳ ኸዓ እታ ጉሽምጥ ምባል ከም ዘላታ ኮይና። ስቕ ኢልካ እንደ ተጻመድ መን ተዛሪቡካ ሕጂ ሲ ኣብዚ ጉዳይ እዚስ ማለት እዩ። ኣበይ ኣለኹም ዘይበልዎስ ኣብዚ ኣለኹ በለ እዩ። ተተጻሚድካ ዳሕራይ እንድሕር ሽግር ኣሎ ኢሉ ተመጺካ ኢኻ እምበር፣ ኣነ ይጻመድ ኣለኹ እየ እሞ ንስኻ ሕረር በል ዝብል ኣበሃህላ ንዓና ማለት እዩ ኣይሰርሕን እዩ። እቲ ጽምዶ ግን ጽቡቕ ውጽኢታት ከምጽእ ከም ዝኽእል ያው ንእግረ መንገዱ እቶም ንሪኦም ዘለና ህዝብታት ከዓ ተሓጒሶም ውዒሎም ሙሉእ ሓጎሱ ይግበረሎም። ሓጎስ ማለት ኩሉ ግዜስ ሓጎስ ዝዓሰሎ ናብራ የንብሮም ኢለ ኣነ ሓጎሰይ ይገልጽ ማለት እዩ። ኣነ ምስኣቶም ብጣዕሚ ደስ ኢሉኒ እዩ። ጽቡቕ ቀጻሊ ይግበሮ ኢና ንብል። ኣብ ዝሓለፈ ምስልና ዓሹ ኣብ ዕርኳ ሕሹ ዝሕረሱ ኣብ ዝሓለፈ ምስልና ዓሹ ኣብ ዕርኳ ሕሹ ዝሕረሱ ትግራይን ኤርትራን ተባእሱ። ትግራይን ኤርትራን ተባእሱ። ኣብ ትግራይ ዘይውለድ የለን ኤርትራውያን፣ ትግራዋይ ከዓ ኣብ ኤርትራ ዘይውለድ የለን እዩ። ግን ኣምላኽ ሰዲድዋ እዩ ነይሩ እሞ ኣምላኽ እንኳዕ ኣረየና ሰደደና ፈውሱ። ትግራይን ኤርትራን ከምዚ ገይሩ እንኳዕ ኣረየና ተሓዊሹ። ሕጂ እውን ኣሜን። ረኺብና ኢና ኢልና ብዙሕ ሓጎስ ኣይንግበር ንማህለል። ነቦይ ኮይኑ እንከሎ ክሰደልና ፈውሱ ከምቲ ናይ ቀደም ትግራይን ኤርትራን መዋእልና እኮ ደቂ ሰስዓና ሚእቲ ገጽና ተገማጊምና ትግራይ ንፈልጦ እኮ ኢና። ግደፍ ትግራይ ሃዋሽ ግሪዳዋ ሓሙሽተ ሃልያ ኤርትራን ትግራይን ሎሚ ግዜ እያ ግዜ ኣባ ሻህን። ሕጂ ኸዓ እንኳዕ ኣበጅ ጎይ ሰደደልና ፈውሱ ትግራይን ኤርትራን ከምዚ ኢሉ እንኳዕ ኣርእየና ተሓዊሹ። ጥሪ ክመጽእ ከሎስ ኣሜን። ኣጓላት ትግራይስ ንኤርትራ እየን ዝምርዐዋ ነይረን። ንኣብነት ንዓይ ሰለስተ ኣሕዋተይ ኣለዋ ንብዚ ተመርዕየን ዝመጻ። ደቂ ሓወበይ እውን ኣለዋ፣ ሓደ ዳስ እየን ዝኣኽላ። ደቅኹም ኣለዉ ምሳና፣ ደቅና ኣለዋ ምሳኹም። ሓደ ኢና፣ ዝፈልየና የብልናን። ኣነስ ሸቃጢት እየ ነይረ። ዝተተሓዘ ኤርትራዊ ይወሓስ፣ ንሶም እውን ዝለኣኽዎም ይለኣኹኒ። ጽቡቕ ናብራ ኢና ነይርና። ሕጂ ግን ናይ መወዳእታ ይግበረልና። ሰብ ነኽሱም ክኸይድ እኮ ንዓዲ ዃላ ኢና ንመጽእ ነይርና። ህዳር ጽዮን ካብዚ ነኽሱም ትኸዱ ንስኹም፣ ንሕና ካብ ንዓዲ ዃላ ንመጽእ ነይርና። ንዓይላ ንመጽእ ነይርና። ኣደዳ ፈታዊ ጸላኣይ ንኹን። ኤርትራን ትግራይን ነንበይኖም እዩ ዝብል ህዝቢ ዝብል ተልዩ ዓሻ እዩ። ብመውስቦ ዝተዋሰበ ህዝቢ እዩ። እዚ ህዝቢ እዚ ሓደ ዓይነት ህዝቢ እዩ። ንለብም ይኣኽለና። እዋ፣ ኧረ በጃኹም ይኣኽለና ንብዓት። ኣነ ክሓስቦ ብጣዕሚ እዩ ዘግርመኒ። ኣነ ክሓስቦ ብጣዕሚ እዩ ዘግርመኒ። ሕስብ ከብሎ ህዝቢ ኤርትራ ወገነ እዩ፣ ሓወ እዩ። ህዝቢ ትግራይ ማእገረ እዩ። ኩሉ ህዝቢ ኣነ ፈልየ ይርእየን እየ። ሓደ ዓይነት እዩ። ሓደራ ንብዓት ይኣኽለና፣ ይኣኽለና ንብዓት። ከም ቀደምና ንሳዕስዕ፣ ንጻወት፣ ንተሓዋወስ። ካልእ ዝብሎ የብለይን። የቐንየለይ። ጽቡቕ ሓረ ብጣዕሚ ናይዞም ህዝብታት ዘሎ ባህግን ሰናይ ምንዮትን ከምዚ ኢና ርኢና ማለት እዩ። ብጣዕሚ ደስ በሃልን በቃ ፍትው ክተብሎ ትኽእልን ዓይነት እዩ ነይሩ ማለት እዩ። ብጣዕሚ ደስ ዝብል እዩ። ኣነ ብወገነይ ብጣዕሚ እዩ ደስ ኢሉኒ። ከምዚ ዓይነት ኮይኑ ክሪኦ ባህግን ትፅቢትን ነይሩኒ እዩ። እዚ ማለት ሕጂ በዓል ኣወል ስዒድ እንድሕር ኣምፅኦሞ ኣነ ኤጌንስት ናተይ ሓሳብ ጠጠው ኣይብልን እየ። ዘምፀ የምፃዮ ብዘየገድስ ንሰላም ይዝምር ነይረ ኣነ ካብ መጀመርትኡ ጀሚረ። ሕጂ እውን ንሰላም ኣብኡ መርገፅ ኣለኒ። ኣፈላላይ ዘለና ምስቶም ካልኦት ንእሽትለይ ናይ ባዕለይ ኣፈላላይ ዘለና ናይ ባዕለይ እዩ። ሙሉእ ብሙሉእ ከይገብሮ ሓደ ሓደ ሓላፍ ዘላፋት ገለ ይረኣዩ ኣለዉ እዮም። እቶም ሓላፍ ዘላፋት ከዓ ናብ ካሊእ ጣጣ ዝወስዱ ከይኮኑ ምእንታን ስግኣት ዘይብሉ ሰብ ስለ ዘየለ ከምኡ ከም ሰብ ይሰግእ ማለት እዩ። ከም ዓርሰይሲ እንታይ እዮም ናይ ብሓቂ ካብ ቅንዕና ዝተበገሰ ንሕውነት ዝደለየ ደላይ ሕውነት ዝኾነ ለውጢ እንድሕር ደኣ ኮይኑ ኣምላኽ ክምልኦ እዩ ከዓ ፍሉጥ እዩ ማለት እዩ። ክቐፅሎ እዩ ሕውነት ስለ ዝፈቱ ፈጣሪ። እሞ እታ ትኽክለኛ ዘረባ እንዲ ሕጂ ንወለድናሲ ሰላምን ፍቕርን ከምፃሎም ቅድሚ ሕጂ እውን እንዳተዛረብና የፀናሕና ኢና ማለት እዩ። ኤገንስት ንዛረቦ ዝፀናሕና ኣይንኸውን ኢና። ኩሉ ግዜ ንሰላም ዝዘመረ ሰብ ይዕወት እዩ፣ ሓቀኛ ፍቕሪ ክመፅእ ኣለዎ ኢልና ካብ ዝዛረቡ ሰባት ናተይ ቻናል ሓደ እዩ ኮይኑ ፀኒሑ ማለት እዩ። ስለዚ መበገሲኡ ዘበገሶ ሰብ መን እዩ እንተኢልካ ማለት ሰይጣን ንሰላም የበግስ ዶ ኣየበግስን ዋላ ተትብል እንድሕር ደኣ እቲ ሰላም ትኽክለኛ ኢልካ ትኣምነሉ ኮይንካ ናብኡ ትፅንበር ኢኻ፣ ተዘይትኣምነሉ ኮይንካ ከዓ ትገድፎ ኢኻ። እቲ ሰላም ንሙነ ኢና፣ እቲ ናይ ሰላም ህዝብታት ማለት እዩ። እቲ ካሊእ ዘሎ ንእግረ መንገዱ ኣብቲ መግለፅታት ተሓዋዊሱ ተሓላሊኹ እሞ ትፍትኑና እንዳ ሓቢርና ኢና እኮ ዘለና፣ እኽሊ ንሕልፍ ኣለና ኢና ገለገለ ሳክታት ማለት እዩ። ክሳብ ሕጂ ክንደይ እንታይ እዩ ዝበሃል መፅኡ ኣሎ፣ ክሳብ ክንደይ ጃህራታት ማለት እዩ። ኣነ እንድሕር እኽሊ ክሕልፍ ደልየ መን ይኽልክለኒ ኮይኑ ስርናይስ ባዕለይ እንድየ ወሃቢኡ ገለገለ ዝብል ሓንቲ ጥሪ ኢላ ትኣቱ ስርናይ ክሳብ ሕጂ ተራእየትን ከም ትውፍይ ዝበሎ እዩ። ስቕ ኢልካ ብሰማየ ሰማይ ዝመፅእ ስርናይ ከዓ ኣሎ ኢልና ንሕና ትፅቢት ኣይንገብርን ማለት እዩ። ፈጣሪ ንዓና ማለት እዩ ከም ህዝብታት ሰላም የድልየኩም ኢሉ ክሳብ ዝነገረና ሰላም ከም ዘድልየና ከዓ ንሕና ኩሉ ግዜ ኣብ ዝኾነ ይኹን ሓይሊ ተኣማሚንና ንጅምሮ ኣዝዩ ኣብ ልዕሌና ሕማቅ ክህሉ የብሉን፣ ኣብ ካልኦት እውን ከምኡ ማለት እዩ ብተመሳሳሊ። እንተኾነ ግን እቲ ጉዳይ እንተቐፀለ ፅቡቅ እዩ ዝብል እዩ። ይቕፅል ከኣ ኣሎ፣ ደስ በሃሊ እዩ ክሳብ ሕጂ ዘሎ ውፅኢቱ። ብድሕሪኡ ዝመፅእ ግን ሓቢርና እንዳሓሰብናሉ ክንሓስበሉ ምእንታን ከዓ ንዘራረብ ኣለና ማለት እዩ። ሓራይ ናብ ጉዳይ ውፉይ ንስገር። ፅምዶ ማለት ብካልእ ቋንቋ ትግራይ ተንበርከኺ ማለት እዩ። ጀኖሳይድ ከይትሓቲ። ስለዚ እቲ ፅምዶ ዝብል ኣክቲቪስት ሓውና ዘቕረቦ እውን ተማሪኹ እዩ ዝዛረብ ነይሩ። ዳሕራይ እታ ጋዜጣ ኩሉ ህዝቢ ከንብባ ይዕድሞ ኣለኹ፣ ፅምዶ ከም ዘብቅዐት ክፈልጥ ማለት እዩ። በበይኖም እዮም ሒዞም፣ ነቶም ጀነራላት በይኖም፣ ፖለቲካ መራሕቲ በይኖም፣ ኣብ ዶብ ዝነብር ህዝቢ ከዓ በይኑ እዮም ሒዞም። እዚ ፅምዶ ክኸውን ኣይክእልን። በብደረጅኡ ኢንፎርሜሽን እንዳሃቡ እቶም ኣብ ትሕቲ ሻዕብያ ዘለዉ ህዝቢ ትግራይ ሓለፍቲ ኣለዎም፣ ናይ ስለያ ሓለፍቲ ኣለዎም። ካብ ኤርትራ ስታሊን ሓውና ሓላፊ ኣለዎ። እዚ ፀሓፍ፣ እዚ በል፣ እዚ ኣይትግበር ዝብል ክፃወሮ ድዩ ይፃወሮ ንዑ ይምልከት። ካብ ኣስመራ ግን ሓላፊ ኣለዎ። ነቶም ቅድሚ ሕጂ በዓል ደሳለኝ በዓል በላይ ዝበሃሉ ኢትዮጵያውያን ንኤርትራ ከይዶም ከለዉ ሓለፍቲ ነይሮም። ኣበይ ሻሂ ሰትዩ፣ ኣበይ ይድቅሱ፣ ኣበይ ይበልዑ፣ ካብ መገዲ ባፅዕ መሊሶም ይፈልጡ እዮም ሓለፍቶም። ስለዚ ሻዕብያ ከም መፃምድትኻ ማዕረ ኣይኮነትን ትርእየካ። ሓላፊ ትገብረልካ። ሕቶ ናይ ምሕደራ ድዩ? ስራቀስና ኣለና ንኺድ። ኣነን መምህር በየነን እኮ ኣብ ንፈላለየ ርእይቶ እኮ ኣለና። ሕጂ ግን እታ ቁልፊ ዝኾነት ቀዳምነት ክትስራዕ ዝግባእ ግን ኣላ። ንሳ ከዓ ስርዓት ህግደፍ ሱር በተኻዊ ለውጢ ምርግጋፅ፣ ኤርትራ ዲሞክራሲያዊ ስርዓት ምትካል ግዜኣ ሕጂ እያ። ብኩሉ ኩነታት ርኢኻ እዛ ዕድል እዚኣ ከየምለጠትካ ነዚኣ እሞ ትቃለስ፣ እቲ ሕቶ ከዓ ኣብኡ እዩ ዝምለስ። ድሓር ፅባሕ ንጎ ኣነን መምህር በየነን ነናይ ባዕልና ፓርቲ ክህልወና ክእል ይኸውን። ኣብ ዓዲ ቀይሕ ምረፁና ኢልና ክንወዳደር ንኽእል ንኸውን። እንታይ ፀገም ኣሎ? ሕጂ ግን እቲ ኣብ ዓድና ዘሎ ስርዓት ክእለ ኣለዎ። ሓራይ ክእለ ኣለዎ እያ፣ ክእለ ኣለዎ ኣብ ትብል ኢና ንሰማማዕ ኢና። ኣብዛ ጉዳይ እዚኣስ ክእለ ኣለዎ ኣብ ዝብልስ ንሰማማዕ ኢና። ሕጂ ተስማዕሚዕና ነቲ ስርዓት ንእለዮ ብዘየገድስ እሞ ዳሕራይ ግን ናይ ባዕልትና ዝኾነ መመርገፂና ስለ ዘለና ሕጂስ ሓቢርና ንቃለስ ትብል እያ እኮ እታ ዘረባ እዚኣ። ከመይ ተርእይዋ ንስኻትኩም ብኣኻትኩም ወገን ማለት እዩ? እዛ ሕቶ እዚኣ ሕጂ ኣነ ንዓኻትኩም እየ ዝገድፈልኩም። ክእለ ኣለዎ፣ ክእለ ኣለዎ፣ ክእለ ኣለዎ፣ ይዳጎና፣ ይዳጎና፣ ይዳጎና ዝብል ኣሎ እዩ። ግን ብኸመይ እዩ ክእለ? ድሕሪኡ ዝመፅእ ከ ገለገለ ዝበሃሉ ወግዕታት ብጣዕሚ ኢምፖርታንት እዩ። ብጣዕሚ ኢምፖርታንት ዝኾኑ ወግዕታት እዮም፣ ይቅርታ። ስለዚ ካብዚ ጉዳይ እዚ ኣነ ከም ዝመስለኒ ደሓን ነቲ ምጉያይ፣ ነቲ ምእላይ መንግስቲ ዝበሃል እሞ ንጓየየሉ፣ ብድሕሪኡ ዝመፀስዎ ኣብ ዓድና እውን ኮኾም እንዳተባሃለ ፀኒሑ እዩ ማለት እዩ። ሕጂ ዘሎ ኩናት ብዝኾነ መንገዲ እሞ ናብ ፀግዒ ነትሕዞ፣ ብድሕሪኡ ፍፁም ሰላም፣ ፍፁም ራህዋ ክመፅኡ ንኩሉ ዘተኣናገደ ተሓሳስባታት ገለ ንሕጂ ዘሎ፣ ሕጂ ዘሎ እንተሓሊፉ ደኣ ቧ፣ ብድሕሪኡ ደኣ በቃ። ንሕና መንግስቲ ሰማያት ቁልፊ ትኽፈት ዘላ እዩ ዝመስለና ነይሩ ማለት እዩ። ብድሕሪኡ ከዓ እቲ ነገራትና እንዳተሓዋወሰ፣ እንዳተባላሸወ፣ ነንባዕልኻ ምቅርማት እንዳመፀ መፅዩ ማለት እዩ። ስለዚ ካብ መጀመርታኹም ጀሚርኩም ሕሰብሉ ደኣ ኣሕዋት ማለት እዩ። ሕሰብሉ እየ ዝብለኩም ኣነ ብወገነይ። ተዘይሓሲብኩምሉ እዩ እንደዎም ዝኸበደ ሽግር ዝመፃኩም። እዚ እዩ ደሳለ በረኸት ድዩ በተኸት ኢሎሞ ዝኒኦ ደሳለ በተኸት፣ እሺ ደሳለ በረኸት። እዚኦም ከዓ እንታይ እዮም? ሲኣይ መን መን እዮም ማለት እዩ? እስኪ ንርኣዮም። ሰብ ኣና ነግረካ ንኩናት ክሳብ ዝፅየን ክዋጋእ ኣለዎ እንድሕር ናብ ሰላም ዝመስል። ሩዋንዳ ርአ ሚልዮን ሰባት መይቶም ከም ዝተረፉ ብሰላም ይነብሩ ኣለዉ። ኣብ ኤርትራ ንሱ ይኸውን እቲ ኣማራፂ ዱኢት ወላ ሓንቲ ፀገም ኣይኮነን። እንድሕር ሚልዮን ዝመውት ኮይኑ እቲ ዝተረፈ ብሰላም ክነብር ዝኽእል እንተ ደኣ ኮይኑ ዝስክሕ እንተኮይኑ ክሰክሕ ክንደይቲ መይቱ ዘሎ ቅድሚ ሕጂ ድሕሪ ኢሳያስ እውን ክንደይ ከም ዝመውት እኳ ትፈልጥ ኢና። ስለዚ ንሕና ትብዓት ክህልወና ኣለዎ ንሰላም። እንተ ተቢዕና ሰሪሕና ሰላም ይከኣል እዩ። ኣብ ዝኾነ ካልእ ቦታ እንድሕር ተኻኢሉ ኣብ ኤርትራ ዘይከኣለሉ እንታይ እዩ ምክንያቱ? ምናልባት ሓራይ። ስለዚ እንታይ እዩ ዝብለና ዘሎ ማለት እዩ? ዋላ 1 ሚልዮን ይሙት ዋላ 2 ሚልዮን ይጥፋእ ፀገም የብሉ እንድሕር ደኣ እቲ ብድሕሪኡ ዝነብር ሰላም እንተኮይኑ ከመይ ኢሉ ሰላም ይኸውን? እቶም 1 ሚልዮን እኮ ሱቕ ኢሎም ሙት ምስ በሉ ወይ ከዓ ምስ ተሰውኡ ዝመፅእ ሰላም ጥራሕ 1 ሚልዮን ብምስውኦም ኣይኮነን እቲ ሰላም ዝመፅእ ማለት እዩ። 1 ሚልዮን ኣሰዊእኻ ማ ሱቕ ኢልካ ነፃ እውን ክትወፅእ ትኽእል ኢኻ። ብድሕሪኡ ዝግበሩ ስምምዓት፣ ብድሕሪኡ ትገብሮም ውዕላት ተኽቢርካዮም፣ ብኣግባቡ እንተሒዝካዮም፣ ብድሕሪኡ ቀፂልካ ማለት እዩ ኩናትን ወግዒ ኩናትን ዘይውግዓሉ ህሞት እንዳፈጠርካ፣ ተተፈጠረ እውን ኣጋጣሚ እቲ ህሞት ብፖዘቲቭ መልክዑ እንዳቀየርካ ተኸድካ ምናልባት ለውጢ ክመፅእ ይኽእል እዩ። ተዘይኮይኑ ግን እንታይ ዝብል ሓሳብ እዩ ዘሎ ዝሓውና ማለት እዩ? ሱቕ ኢልካ፣ ሱቕ ኢልካ፣ ሱቕ ኢለ ክብለኩም ከለኹ I don't know ካብ ምንታይ ከም ዝተበገሰ እውን ኣይፍለጥን። ሱቕ ኢልካ 1 ሚልዮን ብምግባር ሲ ሰላም ክመፅእ ይኽእል እዩ? ኣይመፅእን። ከምኡ ኢልካ ኣይመፅእን። በቃ ዋላ ብድሕሪኦም እውንስ ስምምዕ ከድልየካ፣ ገለ ጉዳይ ከድልየካ እዩ ማለት እዩ። እዚ ሕጂ እቲ ናይ ዕሽነት ሓሳብ ማለት እዩ። ንቐፅል እስኪ ናብዚ ንርኣዮ። የኢትዮጵያ መንግስት ከኤርትራ ጋር ጦርነት ሊገባ እየተዘጋጀ ነው። ስለዚህ እናንተ እዚህ ውስጥ እንዳትገቡ፣ ከኤርትራ ጎን እንዳትቆሙ ነው የሚሏቸው። አሰብ ምናምን እየፈለገ ነው። ለአሰብ ብሎ ጦርነት ያው ሪጂም ቼንጅ ነው። በነገራችን ላይ አንዳንዶቹ ይናገሯቸው ሪጂም ቼንጅ፣ አብይ የሚናገረው ሪጂም ቼንጅ ነው። አስቀንጥሬ እጥለዋለሁ አስመራ ያለው መንግስት አገዛዝ ነው የሚለው። ቀላል ነው ብሎ ማፕ ያደረጉት አለ፣ አጋዦችም ያገዙኝ ነገር አለ ብሎ ይናገራል። ማን ማን እንዳገዘው አይናገርም፣ ግን አማካሪዎቼ የሰጡኝ ምክር አለ፣ ቀላል ነው ነው የሚለው። መቀለ የሚሄዱ ሰዎችም ከወታደራዊም ከሲቪል ፖለቲከኞችም ሲያወሩ ይሄን ጉዳይ ነው የሚያወሩት። እንዳትተባበሩ እዚህ አካባቢ፣ በቃ ጉዳይ የሁለቱ ጉዳይ ነው፣ እዚህ ውስጥ እጃችሁ እንዳታስገቡ ነው የሚላቸው። ስለዚህ ጦርነት እየተዘጋጀ ነው። የእነዚህ ሀገራት ይሁንታም አለበት ማለት ነው። ጦርነት ማቆም አለብህ። የምን ጦርነት ነው? ጦርነት አውዳሚ ነው። ጦርነት ሰው ገዳይ ነው። ጦርነት ገንዘብ ይበላል፣ አገር ይቀጥፋል፣ ህዝብ ይበታትናል ተብሎ መመከር ያለበት አገዛዝ ውስጥ ለውስጥ ትግራይ እየሄዱ ግን የሚነግሯቸው እንደዛ ነው። እዚህ ውስጥ እንዳትሳተፉ ይሏቸዋል ትግራይ ሄዱ። ስለዚህ ጦርነት እየተዘጋጀ ነው ማለት ነው። ስታሊን ቪድዮ ከዓ እንታይ እዩ ዝብል ማለት እዩ? ነቶም ኣብ መቐለ ዘሎ ይኹኑ ኣብ ካሊእ ዝኸዱ ብምልኦም ጀነራላት ይኹኑ ሲቪላት ንሕና ምሳኻትኩም ኣይኮነን እንታይ እዩ ዝበሃልና፣ ቃልስና ምስ ቀፂልና ሓሊፍና ዘሎ መንግስቲ እዩ። ስለዚ ንስኻትኩም ኣይምልከተኩምን ኣይትእተው እዮም ዝበልዎም እዩ ዝብለና ዘሎ። ስታሊን እንታይ ኢኻ ትብለና ዘለኻ? ይምልከተና እዩ ንእቶ ዲኻ ትብል ዘለኻ? ይምልከተኩም እዩ እተው ዲኻ ትብለና ዘለኻ? ሕጂ ብስሩ እንታይ ከም ትብለና እውን ሎም ጠፊእካ ዘሎ ኢለ እየ ዝግምት ኣነ። ብስሩ እውን እሺ ይምልከተና እዩ ንእቶ ኢልና ድማ ንእቶ ከምቲ ንስኻ ትምነዮ ከምኡ ክኸውን ኣለዎ ማለት እዩ። እስኪ እንዳቐፀልና ንርኣዮም። ጉዶም እኮ ጉደኛታት እዮም፣ መብዛሕትኦም ጉድ ጉድ እዩ ዘሎ ማለት እዩ። ወዲ ሰብ ይቕየር እዩ። ወዲ ሰብ ብጥቕሚ ይቕየር፣ ብፖለቲካ ይቕየር፣ ብፅልኢ ይቕየር፣ ብናይ መንነት ምኽንያት ይቕየር። ወዲ ሰብ ከምኡ እዩ። እንታይ ማለት እዩ እዚ ሕጂ ተመሊስኩም ንዓና ብክልተ ተኣሽሙ ክትሃርሙና ትደልዩ? ናይ ውልቂ ፅልኢ ኣለኩም? እንታይ ገይሮምና? ኣበይ ተራኺብና? ኣበይ ተራኺብና? ኣነ ምስ ማዕበል ግደፍዎ እሞ ማዕበል ምስ በየነ ገረዝግሄር ውፉይ ድብልዎ ሰብ ናይ ውልቂ ፅልኢ የብለይን። እንታይ ገይሩኒ ናይ ውልቂ? ኣበይ ናይ ግራተይ መፂኡ፣ ኣበይ ናይ እንጀራይ ወሲዱለይ? ናይ ውልቂ ፅልኢ የብለይን። ብውልቂ ወዲ ዓደይ እዩ፣ ኤርትራዊ እዩ፣ ብኤርትራውነቱ ይሪኦ። ብውልቂ ኸውን ዝፅልአይ ምስኡ ብሃገር እዩ። ስለዚ ፕሊዝ ቴክ ኬር። ንባዕሉ ማዕበል ክሳብ ሕጂ ኣብቲ ሚድያ ከሎ እየ ድብለኩም ኣነ። ብኣውራጃ ብዓሌት ሰሪሑ ኣይብለኩምን እየ ኣነ ንማዕበል። ዋላ እዚ ኩሉ ገንዘብ ዝሰረቆ በውራጃ ኣይኮነን፣ ካብ ኩሉ ኤርትራዊ ጁባ እዩ ወሲዱ። ድሕሪ ሰለስተ ኣርባዕተ መዓልቲ ድማ ስለዚ ናይ ክልቲኦም ዘረባ እንታይ እዩ ስኢሉ ዝነበረ ጽንሕ ዝበለ ማለት ኣብ ውሽጦም ዘሎ እዮም ዘውፅኡ ዘለዉ። ማዕበል ምስራቕ ሰሪቑ እዩ፣ ግን ካብ ጠቕላላ ዝሰረቆ ንኩሉ ሰብ ስለ ዝሰረቆ ኣነ ጽልኢ የብለይ፣ ንኩሉ ሰብ እዩ ቦረጃ ይኮነን ሰሪቕዎ እዩ ዝብል። ጽልኢ ዘለኒ ምስ ብዓዲ ስለ ዝመፁ እዩ እምበር ብስርቆም እውን ኣይኮነን እዩ ዝብል ብካሊእ ባህላ ማለት እዩ። መጀመርያ ትዝክሩ ተኾንኩም ውድብ ኣብ ውሽጥና ኣትዮም ኣለዉ ብልፅግና ዝበሃሉ፣ ኣብ ውሽጥና ኣትዮም ኣለዉ ዝበሃሉ ሰብ ተደናጊሩ ነይሩ ብዙሕ። ከመይ ገይሩ ይኸውን? ከመይ ገይሩ? ባይኸው ሚኒስተራት፣ ከመይ ዝበሉ ሚኒስተራት? ሓንቲ ህዝቢ ትግራይ ተጠንቂቑ ኣብ ሓድነቱ ዝብሎ ዝነበረ ከቢሎም ሕዚ እንታይ ይገብሩ ኣለዉ? ከይድና ሸፊትካ፣ ዓፋር ሸፊትካስ ስሳቱ ክዳመ። እዚ ኦሮሞ ይዳመ ኣሎ፣ ኣምሓራ ይዳመ ኣሎ። ባዕሎም ንባዕሎም መን ንመን ከም ዘዳምም ትርእይዎ ኣለኹም። ዓፋር፣ ናይ ዓፋር ህዝብታት እቶም ዓበይቲ ዓዲ ወለዶ ከምዚ ጌርና ክንሓልፍ ኣይንኽእል፣ ልቐቑልና እዮም ዝብሉ። ልቐቑልና እዮም ዝብሉ እቶም ዓበይቲ ዓዲ። ንሕና ከምዚ ጌርና ክንሓልፎ ኣይንኽእልና፣ ልቐቑልና እዮም ዝብሉ። ኣብ ውሽጥና ዝነበሩ ግን ኣለዉ እንዳበልናኩም የለውን ኢልኩም ንሪኦም ኣለና ሕጂ እዩ ዝብል ዘሎ። ሓቂ እዩ እኮ፣ ኣብ ውሽጢ ከም ዝነበሩ ምንም ላዕልን ታሕትን ተብል ዘይብላ ዘረባ እያ። ኣብ ውሽጢ ኮይኑ ዝሰርሕ ኩሉ ግዜ ልኡኽ መሊኡ እዩ። ልኡኽስ በቃ ክትፈልጦስ ክትክእሎ ኣለኩም፣ ኣሎ እዩ። ሕጂ ዝብለና ዘሎ እቲ ሓውና ጋ ትኽክል እዩ ማለት እዩ። ምድማይ ዝበሃል ኣሎ፣ መምስ ከባቢኻ፣ መምስ ጎደቦኻ። ኣነ ግን ዝብለካ ዘለኹ ሓወይ ናተይ፣ ንእግረ መንገድኻ ኣብኣ እንዳሃለኻ ኣልግብ ኣቢልካ ትነግሮ፣ ምስ ሓንቲ ወግዒ ኣላ። ንኹሉ ንገሮ። እዚኣ ኣልጊብካ ትነግሮ እንታይ እያ? ምስ ዝኾነ ይኹን፣ ዋላ መምስ በዓልትና እዩ ምድማይ ዘየድልየና። ከድኩ ኣጥፋእኽዎም፣ ንዓመጻኹ ኣጥፋእኹዋ፣ ንሸረ ወረድኩ ከምዚ ገበርኩዎም፣ ንራያ ከድኩ ከምዚ ሓሰብ፣ ከምዚ ዋጋ የብሉን፣ ምንም ለውጢ የብሉን። እዚ ናይ ዓያሹ ስራሕ እዩ። እንተተኻኢሉ እንድቢልና ዕርፍ ኢልና እንተዝኸውን ጽቡቕ እዩ። በሎም። ንመን? ነቶም ከምዚ ዝብሉ ሓደ ሓደ ሕማቓት ሰባት ይብለካ ኣለኹ ኣነ እውን ማለት እዩ። ጎበዝ ኢኻ። ኣብዚ ክንክደን ኣለና እዩ፣ ሂጃብ ክንገብር ኣለና ኢለን ብዙሓት ሕቶታት ኣቕሪበን ነይረን ቅድሚ ሕጂ። ሕጂ ግን ዝብሉና ዘለዎ ሓደ ኣቦና ማለት እዩ። ንምንታይ ኣባና እንትኾን ተሎ እቲ ሕቶሲ ዝብርትዕ እዮም ዝብሉ ዘለዉ። ንምንታይ ኢና ኣብ ካሊእ ዝቕየር እዮም ዝብሉ ዘለዉ እቶም ኣቦና። እስኪ ንስምዓዮም። ናይ ሙስሊም ሕቶ ክለዓል ተሎሲ ኣክራሪነት፣ ምስ ሽብርተኝነት፣ ምስ ቱርኪ፣ ምስ ኤመራት፣ ምስ ስዑድ ዓረብያ፣ ምስ እስላም ዓድታት ይተሓሓዝ። ስቕ ኢሉ ብድሕሪት ካሊእ ኣለዎም እዩ ነገር ልብል ኩሉ ግዜ ይለዓል። ስቕ ኢሉ ብድሕሪት ካሊእ ኣለዎም እዩ ነገር ልብል ኩሉ ግዜ ይለዓል። ይቕርታ ግበሩለይ፣ ናይ ካሊእ እምነት ክለዓል፣ እምነት ሕቶ ድላዮም ከልዕሉ ተለዉ፣ ከም ትግራዋይ፣ ከም ኢትዮጵያዊ ኮይኑ ተቐባልነት ይረክብ። ኣብዚ ናይ ሙስሊም ሕቶ ክለዓል ተሎ ግን፣ በቃ ብሕማቕ ነገር በዙ ይለዓል። ንሕና ልባ ተጋሩ ተቓለስቲ ምዃንናስ ኣይትዘንግዑ። ኣብቲ መጅልስ እኮ ብዙሕ ተቓላሳይ፣ ብዙሕ ተጋዳላይ ኣሎ። ኣብቲ ሕብረተሰብ ከምቲ ትፈልጥዎ እዩ። ስለዚ ካብዚ ተሲእና እቲ ናይ ትምህርቲ ጉዳይ ምፍንቓል ምስ መጸ ኢና ንሕና ልምንታይ 3 ዓመት ብጸላኢ ትምህርተን ስኢነን ኣብ ገዘአን ኮፍ ዝበላ ቆልዑስ እንደገና ድማ ሀዚ ናባዕለይ ብንብሎ ኣመሓዳሪ፣ ናባዕለይ ብንብሎ ሰባት እንደገና እዚ ሽግር እዚ ከጋጥም እንታይ ማለት እዩ? ካብ ልብል ዝተበገሰ እምበር፣ ንሕና እኮ ኣኽሱም ኣይሁድ፣ ክርስትና፣ እስልምና፣ ሰለስቲኡ ሃይማኖት ብኽብሪ ለተኣናገደ ስልጡን ህዝቢ፣ በላሕቲ፣ ብቑዓት መራሕቲ ዝነበርዎ እኮ እዩ ኣኽሱም ማለት እኮ። ወቲ ዘመን ሻብዓይ ክፍለ ዘመን እሱ። እዎ፣ እዞም ኣቦና ዝበልዎ ትኽክለኛ ዘረባ እዩ። ማለት ፍሉጥ እዩ እኮ። ምንም ሕጂ ንድሓር ተመሊስና ንቕይሮ ታሪኽ የለን። ቅድሚ ሕጂ ኣኽሱም ናይ ኣይሁድ እምነት ኦሪት ተቐቢላ፣ ዳሕራይ ክርስትና እውን ተቐቢላ፣ እስልምና እውን ተቐቢላ፣ ንኹሉ ዘተኣናገደት ከተማ እያ። ቀደም ዘተኣናገደቶ፣ ሎሚ ዲሞክራሲ ኣሎ እንዲ ዝበሃል፣ ቀደም ዲሞክራሲ ኣይነበረን እዩ ዝበሃል። ማለት ማዕርነት ሃይማኖታትን እምነታትን ቀደምሲ ኣይነበረን፣ እቲ ሕጂ ዘሎ ዲሞክራሲ ኣምፂእዎ እዩ ዝበሃል። ግን ሎሚ እዩ ምትእንጋድ ኣብዩና ዘሎ። ንሕና ካቲ ብጣዕሚ ግርምቢጥ ዝኾነ፣ ቀደም ግን ወለድና ብሃንድል ዝገብሩሉ መንገዲ ሃንድል ገይሮም ነዚ ኩሉ ተቐቢሎም ኣተኣናጊዶም ይነብሩ ነይሮም እዮም ማለት እዩ። ኣይተፀገሙን እዮም። ገሊኡ ኣብ ፀሓይ ይስገድ፣ ኣብ እምኒ ይስገድ፣ ኣብ ገለ የምልኽ፣ ኣብ ገለ ይእመን፣ ብዘየገድስ ሓቢሮም ይነብሩ ነይሮም። ኣብቲ እምነቶም በቃ እቲ ሓደ ሰብ ዝኣምኖ እንተገደደስ፣ እቶም ወለድና እኳስ ነፃነት እምነት ዘለዎም ሰባት ምዃኖም ክንፈልጥ ማለት እዩ። እዞም ኣቦና ዝበልዎ ከዓ ትኽክል እዩ። ናይ ብዙሓት ተቓለስቲ ውፅኢት እዩ። ክርስትና ጥራሕ ኣይኮነን ተቓሊሱ፣ ወይ ከዓ ካቶሊክ ጥራሕ ኣይኮነን ተቓሊሱ፣ ኦርቶዶክስ ጥራሕ ኣይኮነን ተቓሊሱ፣ ፕሮቴስታንት፣ እስላም እውን ተቓሊሶም፣ ካሊእ ሃይማኖት፣ ባህላዊ ሃይማኖታት ክህልዎም ዝኽእል ኣካላት እውን ኩሉ ተቓሊሱ እዩ ማለት፣ በብናቱ እምነት ዝኣምኖ ማለት እዩ። በዓል ጃዕፈር ታይ ድዮም ኣብ ሸረ ዘለዉ፣ በዓል ኣዳራሽ ቤት ትምህርታት ኣዳራሻት ተሰሪሕሎም ዘሎ ብሸራሮ እኮ በዓል ጃዕፈር ብምልኦም እዚኦም ተቃለስቲ ስለ ዝነበሩ እዮም ማለት እዩ። ስለዚ ዝቃለሱ ስለ ዝነበሩ ስለ ንፈልጦም ኣብ ታሪኽ ተቐሚጦም ዘለዎ ማለት እዩ። ኩሉ ግዜ ብታሪኽ እውን ንሕና ንፅውዖም ኩሉ ግዜ ጀብጀብ ተቃለስቲ ምስ ጠበንጅኦም ገለ ንሪኦም ሲ ሃይማኖት ፈልዮም ገለ ይኮኑ። ንስኻ ንዓኻ ሃይማኖትካ ከምዚ እዩ ንስኻ ትቃለስ ገለ ኣይነበረን። ምናልባት በቲ ዝነበሮም ዋሕዲ ቁፅሪ እውን ርኢኻ ምስኡ ዝኣክል ኮንትሪቢሽን ማዕረ ማዕረ ኢልካ ቁፅሪ እንድሕር ቆፂርካ ምናልባት በቲ መነባብሮ እቲ ዲሞግራፊ ባዕሉ ዝተሰፋፍረ ህዝቢ እውን ርኢኻ ክንደይ ዝኣክል ኣለዎ እቲ ህዝቢ ክንደይ ከ ካብኡ ተቃሊሱ እዩ ምባል እዩ። ዓዲ ኮኾብ እዚኦም ብምሉኦም ዓዲ ሃገራይ ገለ እዚኦም ብምሉኦም እዞም ከባብታት እዚኣቶም ተቃሊሶም እዮም። ከም ዘለዎ ዝተቃለሰ እዩ ማለት እዩ። ማለተይ ኣብቲ ንሕና እኳ ንሪኦ እቲ ናይ ምዕራብ ሰሜን ምዕራብ እውን ካሊእ እውን ተቃሊሱ እዩ እዚ ህዝቢ ማለት እዩ። ስለዚ ንሳቶም ዝሓትዎ ሕቶ ሓደ ሓደ ግዜ ከምዚ ንሕና እውን ብተለምዶ ምስ ዝኾነ ነገር ነተሓዞ እኮ ኢና። ሕጂ እኳስ ሕሉፍ ሓሊፉ ኣብ እስራኤልን ኣብ ኢራንን ዝግበር ኩናት በቃ ኣብቲ ኮሜንታት እንድሕር ዳኣ ሪኢኹሞ ኮይንኩም እቶም ክርስትያን ዝበሃሉ ፅቡቕ እስራኤል ትስዕር ይብል፣ እቲ ከዓ ኢራን ትስዕር ይብል፣ ከምኡ እናበልካ ኢኻ ትነብር ማለት እዩ። እዚ ናይ ዓያሹ ኣተሓሳስባ እውን እዩ ብጠቕላሉ። ሓደ ምህላውናን ዘይምህላውናን ይፈልጡና ዶ ኣይፈልጡናን ኣነ ምናልባት ኣጠራጣሪ እዩ። ሎሚ ገዲፎምና እዮም ንዓና ንሃሎ ይንሃሎ ብዘየገድስ ንዓቶም እንታይ ዝበሃል ኣይኮናን። ንሳቶም ክጠቕሙና ዝኽእሉ ክሳብ ንሕና እውን ንጠቅም ኮይና እንተረኺቦምና ይጠቕሙና እዮም። ንዓና ግን ብዝተፈለየ መልክዑ ኣሕዋቶም ኮይና ወይ ደቂ ሓትንኦም ኮይና ገለ ዝጎድኡናን ዝጠቕሙናን ዝበሃል ነገር የብሎምን። ማሕበራዊ ርክባት ይገብሩ እዮም ምስ ካልኦት ዓድታት፣ ንግዲ፣ ምትእስሳር ንግዲ፣ ሉዓላውነቶም ሓልዮም ፓብሊክ ሪሌሽናት ገለ ክገብሩ ይኽእሉ እዮም። ሽዑ ሓቢርካ ኢኻ ትጥቀም። ንዓና ጥራሕ ይኮኑ ዝጠቕሙ ዋላ ንኻሊእ ዘይኣምን ኣማኒ ዝኾነ እውን ኩሉ ክጠቕምዎ እዮም ማለት እዩ። ስለዚ ንሕና ተተሓሳስባና ኣብኡ ስታክ ገይሩ ስለ ዘሎ ትበላ ትበሎ እናበልና ኣብኡ ንነብር ኢና። ለውጢ ግን የብሉን። እቶም ኣቦና ዝብልዎ ዘሎ ምኽሪ እውን ብጠቕላልኡ ክረአ እንተሎ ማለት እዩ። ንሕና ብሕብረትን ብፍቕርን ከዓ ተኸባቢርና ሙቹዋል ሪስፔክት ዝበሃል ኣሎ ተኸባቢርና ንክንነብር ዓብዪ እንታይ እዩ ዝበሃል ዘዛርብ እዩ። ንሕና ከም ካሊእ ኣጀንዳ ዘለና ኣይኮናን። ሕቶ ተሓቲትና ሕቶና እዩ ክምለስ ዘለዎ ትኽክል እዩ። ሕቶ ተሓተተ ሰብ ብድሕሪኡ ከምዚኦም ባንዳ ኢኻ ብድሕሪኻ ከምዚ እዩ ዘሎ እከለ ኢሉ ኢኹካ ገለ ካብ ከምኡ ትብሎ እንታይ እዩ ሕቶኻ? ነቲ ሕቶ ክትምልሶ ትኽእል ተኮይንካ ምምላስ እዩ ዝቐለለ ዝብል እዩ ዘለኒ ማለት እዩ። ናይ ሎማዓንቲ ቪድዮ ነዚ ዝመስል ክሳብ መወዳእታ መደብ ተኸታቲልኩም ኣብ መወዳእታ ድማ ሃናፂ ዘበለ ርእይቶ ፅሒፍኩም ገዲፍኩም ስለ ትኸዱ ማለት እዩ። ንኩልኹም ብጣዕሚ ብጣዕሚ እየ ዘመስግን። የቐንየለይ ክብረት ይሃበለይ እየ ክብለኩም ዝደሊ ማለት እዩ። ብጣዕሚ እየ ዝፈትዎ ርእይቶታትኩም ብጣዕሚ ደስ በሃሊ እዩ ማለት እዩ። ኩልኹም ትህቡኒ ርእይቶታት ከዓ ብጣዕሚ ፅቡቕ እዩ። ሉዋም ቅነ ክኾነልኩም እየ ዝምነ። ፀፅቡቕ የስምዐና። ቻው። ደሕና ቀንዩታ። ጉድ ናይት። ደሕና ሕደሩታ ኣሕዋተይ ማለት እዩ።